ሕጊ 9፣ ንመጎተኻ ብዘረባ ዘይኮንካ ብተግባር ተዓወተሉ። እንተ ደኣ ምስ ሓደ ሰብ ብሓደ ጉዳይ ዘይተረዳዳእካ እሞ ኸኣ ድሕሪ ብዙሕ ክትዕ ነቲ ሰብ ብቓል መጒትካ ተዓዊትካሉ፣ እዚ ናይ ብሓቂ ዓወት ኣይኮነን። ምኽንያቱ ዋላ እኳ ንስኻ ነቲ ሰብ ኣብቲ ጉዳይ ተጋጊኻ ከም ዝጸንሐ የእሚንካ እንተመጎትካዮ፣ እቲ ሰብ እውን ንግዚኡ ኣብ ቅድሜኻ ጌግኡ ብምቕባል ምስ ሓሳባትካ እንተተሰማምዐ፣ ብውሽጢ ግና ክሓርቕ፣ ክቕየም፣ ንንውሕ ዝበለ እውን ክጸልኣካ ዓቢ ተኽእሎታት እዩ ዘሎ። ስለዚ ኣብ ሓደ ጉዳይ ምስ ሓደ ሰብ ምስ ዘይትረዳዳእ፣ ኣክንዲ ብዘረባ፣ ብግብሪ ኣብቲ ጉዳይ ቅኑዕ ከም ዘለኻ ነቲ ሰብ ምምጓት እቲ ዝሓሸን ዝሓየለን መንገዲ እዩ። ንሰባት ካብ ብቓል፣ ብግብሪ ብዛዕባ እቲ ዘካትዓካ ዘሎ ጉዳይ ንጹር ዝኾነ መብርሂ ምስ እትህቦም፣ ብዘይ ገለ ጸገም ምሳኻ ክሰማምዑ ዓቢ ተኽእሎታት እዩ ዘሎ። ብ1502 ኣብ ጣልያን ፍሎረንስ እትበሃል ከተማ እትርከብ ሳንታ ማሪያ ዴል ፎየረ እትበሃል ቤተ ክርስቲያን ንሓወልቲ መስርሒ ዝኸውን ሓደ ዓቢ ውቁብ ዝኾነ ጻዕዳ እምኒ ተቐሚጡ ነበረ። ሓደ እዋን ሓደ ኣዝዩ ክኢላ ዘይኮነ ቀራጻይ ነቲ ውቁብ ዝኾነ ጻዕዳ እምኒ እንዳጸረቦ እንከሎ ብጌጋ ኣብ ማእከሉ ስለ ዝቐደዶ፣ እቶም ኣገልገልቲ እቲ ቤተ ክርስቲያን፣ "እዚ ውቁብ ዝኾነ ጻዕዳ እምኒ ተባላሽዩ፣ ደጊም ንሓወልቲ መስርሒ ክኸውን ኣይክእልን እዩ" ብምባል ንዓመታት ዝኣክል ስቕ ኢሎም እዮም ሪኦሞ ዝነበሩ። ግና ከንቲባ ከተማ ፍሎረንስ ፔሮ ሶደርኒ ንብዙሓት ቀረጽቲ ነዚ ጻዕዳ እምኒ ሓወልቲ ክሰርሕሉ ዝኽእሉ እንተኾይኖም እኳ እንተሓተተ፣ ኩላቶም ግና፣ "እዚ ተባላሽዩ፣ ደጊም ንሓወልቲ መስርሒ ክኸውን ኣይበቅዕን እዩ" ብምባል ኣበይዎ። ምስ ግዜ ግና ብዕላል ዕላል ነቲ ፍሉጥ ዝኾነ ኣብቲ እዋን እቲ ኣብ ሮማ ዝቕመጥ ዝነበረ ቀራጻይ ሚኬላንጀሎ ዓርኩ ብዛዕባ እቲ ውቁብ ዝኾነ ጻዕዳ እምኒ የዕለሎ። ሚኬላንጀሎ ነዚ ዕላል ካብ ዓርኩ ምስ ሰምዖ ናብ ፍሎረንስ ብምኻድ ነቲ ኣብ ማእከሉ ዝተቐደ ውቁብ ዝኾነ ጻዕዳ እምኒ ብጥንቃቐ ኣጽንዖ። ሓወልቲ ዳዊት ወንጭፍ ሒዙ እንከሎ በዛ ዝተባላሸወት ውቅብቲ ጻዕዳ እምኒ ገይሩ ክቖርጾ ከም ዝኽእል ከኣ ንከንቲባ ፍሎረንስ ፔሮ ሶደርኒ ነገሮ። እቲ ከንቲባ ንሚኬላንጀሎ፣ "ግዜኻ ከተጥፍእ ኢኻ ደኣ እምበር ካብዚ ዝተባላሸወ ጻዕዳ እምኒ ሓወልቲ ዳዊት ክትሰርሕሲ ዝከኣል ኣይኮነን። ግና ግድን እንተኢልካ ደሓን ፍትን፣ ኣፍቂደልካ ኣለኹ" በሎ። ድሕሪ ናይ ሰሙናት ሓያል ጻዕሪ ሚኬላንጀሎ በቲ ዝተባላሸወ ውቁብ ጻዕዳ እምኒ ንሓወልቲ ዳዊት ዳርጋ ቆሪጹ ወድኦ። ነቲ ከንቲባ ኸኣ መጺኡ ንኽሪኦ ዓደሞ። እቲ ከንቲባ ነቲ ሓወልቲ ዳዊት መጺኡ ምስ ረኣዮ ንሚኬላንጀሎ፣ "ብጣዕሚ ጽቡቕ፣ ግና ኣፍንጭኡ ኣዝዩ ዓቢ ጌርካዮ" በሎ። ሚኬላንጀሎ እቲ ከንቲባ ኣዝዩ ብምቕራብ ካብ ጌጋ ኩርናዕ ይሪኦ ከም ዘሎ ስለ ዘስተብሃለ ብዘረባ ንኸእምኖ ብዙሕ ኮለል ኣይበለን። "እስከ ደሓን ንዓ ናብዚ ዘለኹዎ ደይብ" በሎ። እቲ ከንቲባ ኸኣ ናብቲ ሚኬላንጀሎ ዝነበሮ ደየበ። ሚኬላንጀሎ እቲ ከንቲባ መታን ደስ ክብሎ ብመሳርሒኡ ገይሩ ንኣፍንጫ ዳዊት ኣፍኪሱ ብምትንካፍ ከይረኣዮ ካብ ኢዱ ንኣሽቱ ርጋፍ ጻዕዳ እምኒ ብምርጋፍ ድሕሪ ቁሩብ ደቓይቕ እንደገና ነቲ ከንቲባ፣ "ሕጂ ኸ ከመይ ኣላ? እስከ ረኣያ" ኢሉ ሓተቶ። እቲ ከንቲባ ኸኣ፣ "ሕጂ ዝሓሸት ኮይና፣ ምቕያር እዛ ኣፍንጫ ነዛ ሓወልቲ እውን ትንፋስ ሰኺዓትሉ" በሎ። ሚኬላንጀሎ ነቲ ከንቲባ ብዘረባ ተኻቲዑ ሕማቕ ከም ዝስምዖ ከይገበረ ብግብሪ ብምርኣይ ስርሑን ክብሩን እዩ ዓቂቡ። ሚኬላንጀሎ ነታ ኣፍንጫ እንተ ደኣ ቀይርዋ፣ እቲ ዝቖረጾ ሓወልቲ ዳዊት መልክዑ ከም ዝቕይር ዋላ እኳ ይፈልጥ እንተነበረ፣ ነቲ ከንቲባ ግና ብቓል ክረድኦ ኣይመረጸን። ምኽንያቱ ዋላ እኳ ሚኬላንጀሎ ነቲ ከንቲባ ብዛዕባ እታ ኣፍንጫ ዕሙቕ ኣቢሉ ብምግላጽ ኣረዲኡ እንተዝምጉቶ፣ እቲ ከንቲባ ግና ሕማቕ ምተሰምዖ። ሚኬላንጀሎ እውን ብዙሕ ምኸሰረ። ሚኬላንጀሎ ግና ኣክንዲ ዝካትዖ ብግብሪ ንዓ ናባይ ቅረብ ኢሉ ንኸምስል ነታ ኣፍንጫ ቁሩብ ብምትንካፍ ነቲ ሓወልቲ በቲ ቅኑዕ ኩርናዕ ብምርኣይ ኣብታ ኣፍንጫ ዋላ ሓንቲ ከይቀየረ ነቲ ከንቲባ ከም ዝኣምን እዩ ገይርዎ። እዚ ኸኣ ንሓደ ዘይምርድዳእ ወይ መጎተ ኣክንዲ ብዘረባ ብግብሪ ነቲ ሰብ ብንጹር ምስ እተረድኦ እቲ ሰብ ሕማቕ ከም ዘይስምዖን ንስኻ እውን ከም እትዕወትን እዩ ዘርእየና። ኩሉ ግዜ ምስ ሰባት ኣብ ዘይትረዳድኣሉ ህሞት ኣርሒቕካ ክትጥምት ኢኻ ዘለካ። ምናልባሽ ድሕሪ ነዊሕ ክትዕ ብዘረባኻ ነቲ ምሳኻ ዝካታዕ ዘሎ ሰብ ብምሙጋት ምሳኻ ከም ዝሰማማዕ ክትገብሮ ትኽእል ኢኻ። እቲ ሰብ ግና ስለ ዝተሳዕረ ሕርቃንን ቂምታን ክስምዖ ይኽእል እዩ። ከም ውጽኢቱ ድማ ምስ ሰብ ዘለካ ዝምድና ብምዝራግ ኣብ ስራሕኻ እውን ጸገም እዩ ዘምጽኣልካ። ግና ንሓደ ሰብ ብተግባር ኣሰኒኻ ብንጹር ንሓሳባትካ ምስ እተረድኦ፣ እቲ ሰብ ነቲ ጉዳይ ብተግባር ብንጹር ይሪኦ ስለ ዘሎ ክልቴኻ ናይ ምርዳእ ዓቢ ተኽእሎ እዩ ዘለካ። ስለዚ ሰባት ካብ ብምስማዕ ንላዕሊ ብምርኣይ ከም ዝኣምኑ ብምዝካር ንመጎተኻ ብዘረባ ዘይኮንካ ብተግባር ተዓወተሉ።